ፈንቅል ኢሎሙኻየ እትብል ደርፊ ናብቲ እዋን እቲ እትመልሰና ደርፊ እያ። እዛ ደርፊ እዚኣ ንወለዶታት እትሰጋገር፣ በብእዋኑ ብዝተፈላለየ ኣገባብ እናተመስርሐት፣ ወለዶታት ህዝቢ ኤርትራ ነናሻዕ ንኣብ ውዕሎ ፈንቅል ቅያ ዝሰርሑ ተጋደልቲ ዝዝክረላ ደርፊ እያ። እቲ ርሱን ጓይላ ሰምሃር ክትከላ፣ ብመሬት ብባሕሪ መእተዊ ተሓሪ፣ ጭብጥ ንጥዋልት ደቕደቕ ርእሲ ምድሪ፣ ዓጋቲ ዘይብልካ ንኹሉ ተኣሊ፣ ፈንቅል ኢሎሙኻይ ፈንቅል ኣባ ዳህሪ። ሓባሪ ማሕታ ብማዕዱ ድምፂ መዳፍዕ ክብሕቱ፣ ኣጂብ ደጎሊ ምስ ፈርቶ መዓስከራት ጌርካየን ህንኩቶ፣ ወቒዕኻያ እምበር ታሸቶ ሊላይ፣ ወቒዕኻያ እምበር ታሸቶ። እቲ ርሱን ጓይላ ንሰምሃር ክትከላ፣ ብመሬት ብባሕሪ። ደርፊ ፈንቅል ኣብ ስርሒት ፈንቅል ብዝወዓለ ጅግና ተጋዳላይ እያ ተገጢማ። እዚ ተጋዳላይ እዚ ስዉእ ምሕረተኣብ ገብረመድህን ይበሃል። ስዉእ ተጋዳላይ ምሕረተኣብ ገብረመድህን ምሁር፣ ስነ ጥበባዊ፣ ኣላይ መድረኽ፣ ሓኪም፣ ደራስን ዝነበረ ተጋዳላይ እዩ። ስዉእ ተጋዳላይ ምሕረተኣብ ገብረመድህን ኣብ ስርሒት ፈንቅል ምስ ጀጋኑ ብጾቱ ከም ሓኪም ኮይኑ ተቓሊሱ። ድሕሪ እዚ ፍጻሜ ወደባዊት ከተማ ምጽዋዕ ሓራ ምስ ወጸት፣ ናብ ጉጅለ ባህሊ ክፍለ ሰራዊት 70 ዝነበረት ጉጅለ ባህሊ መቐይሮ ተሳሒቡ። ብኡ ንብኡ ንፈንቅል ዝተሓስበ ዜማ ተሰሪሓ ጸኒሓቶ። ንፈንቅል ብኣካል ስለ ዝተዋስኣሉ ብግጥሚ ገይሩ ብልክዕ ገሊጽዎ። ፈንቅል ኢሎሙኻያ ፈንቅል ኣባ ዳህሪ ክብል ገጢሙሉ። ድሕሪ 30 ዓመት ኢና ንዛረበሉ ዘለና። ደርፊ ፈንቅል ብኣልኣዛር ምስግና ተዘይማ፣ ግጥሚ ብምሕረተኣብ ገብረመድህን ተደሪሱላ ማለት እዩ። እቲ እዋን ብልክዕ ኣብ ኣባ ሰላማ ዝበሃል ቦታ ግዜ ኣብ 1990 ወርሒ 8 ኣብቲ ሩባታት ናይ ኣባ ሰላማ ዝነበርናሉ እዋናት እያ ተቢላ ማለት እዩ። ተወዲኣ ሙሉእ ቅርፂ ሒዛ ገለ ኣብ ውህነይ መቐፀልታ ተገይሩላ ማለት እዩ። ተወዲኣ ናብ ስራሕ ኣትያ ማለት እያ። ስለዚ ብዜማ እንተኢልና ኣልኣዛር ምስግና ክንብል ከለና፣ ብቲ ክፍሊ ድርሰት በቲ ግጥሚ ፍረ ነገር ከኣ ብምሕረተኣብ ገብረመድህን ኣብ 1990 ወርሒ 8 ከም ዝተደርሰት ከረጋግጽ ደሊ። ሓባሪ ማሕታ ብማዕዶ ድምፂ መዳፍዕ። ኣብቲ እዋን እቲ ስርሓት ባህሊ ከም ቀንዲ ረቋሒ ቃልሲ ዝቑጸር ዝነበረ፣ ኣብ ምምጻእ ናጽነት ልዑል ኣበርክቶ ዝገበረ ስርሓት ድማ እዩ ነይሩ። ዜማን ግጥምን ደርፊ ፈንቅል ኢሎሙኻ ብዝምልከቶ ኣካል ተገምገመት። ብምልኣት ድማ ተቐባልነት ረኸበት። ዜማ መበገሲ ኣብ ባጽዕ እዩ። ምስቲ ስርሒት ፈንቅል ዝተኣሳሰረ እንድዩ። ሕጂ እቲ ጦብላሕታ ናይ ዜማ ኣብ ባጽዕ ጀሚረዮ። ኣብቲ ግዜ እቲ ባጽዕን ከባቢኣን ፎሮ፣ ኣፍታ፣ ገለመለ እቲ ከባቢ ባህላዊ ጎስጓሳት ናብ ህዝቢ ዝቐንዐ መደባት ነይርና። ንዕኡ ኣሳሊጥና ከባቢ ዓዲ ቀይሕ መጺና። ካብ ከባቢ ዓዲ ቀይሕ ከምዚ ተስፋሂወት ዝበሎ ኣብ ሩባ ኣባ ሰላማ ኣብኡ ከዓ ዝተወሰነ እዋን ተቐሚጥና። ናይ መወዳእታ ቅርጺ ናይቲ ዜማ ኣብ ኣባ ሰላማ ወዲአዮ። ካብ ኣባ ሰላማ ኣይደንጎና ንኣውሁነ ቀጺልና። ኣብ ኣውሁነ ነታ ዜማ ብቕዓታ ኣብ ክፍሊ ሙዚቃ ርኢናያ፣ ብቕዕቲ ምዃና ተመስኪሩላ ናብ ክፍሊ ድርሰት ሓሊፋ። ኣብ ክፍሊ ድርሰት ምሕረተኣብ ገብረመድህን ክገጥማ ተወሲኑ። ብኡ ነቲ ዜማን ግጥምን ምውሃድ ጀሚርናዮ። ሕጂ ኣብዚ ዝዝክሮ ክጠቕሶ ዝደሊ፣ ኣብ ኣውሁነ ክርስዖም ዘይደሊ ኣዝዮም ጥዑማት ስድራ ቤት እንዳቦይ ሃለከ ዝበሃሉ ኣብኡ ኢና ዓሪፍና ነይርና። ሕጂ ኣነ ኣብቲ ደገ ኣብቲ ቀበላ ኣብኡ እየ ዝድቅስ ነይረ። ከባቢ ፍርቂ ለይቲ ሰዓት 2 ሰዓት 3 ለይቲ እዩ። እዛ ዜማ ምስ ሰምዓ ምሕረተኣብ ብጣዕሚ ይፈትዋ። ድርሰት ትጅምር። ኣነ ቦክስ ጊታር ገይረ ቀስ እንዳገበርኩ ይዝይመሉ። ግዜ ኣይወሰደን ወዲእዋ። ልክዕ እቲ ናይቲ ስርሒት ኩሉ እቲ ውዕሎ ናይ ፈንቅል ዝበሃል ብባጽዕ ሓሊፍና ስለ ዝመጸና ኣብ ትዝታታቱ ስለ ዝነበረ ብትኽክል ገጢምዋ። ንጽባሒቱ ዜማን ግጥምን ናብቲ ኮሚቴ ኢና ነቕርቦ። ኮሚቴ ርእይዋ ብቕዕቲ ደርፊ ኮይና ብዜማን ብግጥምን ዝተመስከረላ ኮይና ናብ ስራሕ በቒዓ። እስቲ ናታ ተዘክሮ ከም ዝመስል። ኣብ ማእከል ገርጉሱ ኣየ ናብ ሳሊነ ብማዕዶ ትመጽእ። ደርፊ ፈንቅል ድሕሪ ምሕራር ባጽዕ ኣብ ዝግበር ዝነበረ ባህላዊ ጎስጓሳት ኣብ ሰራዊትን ህዝብን ህብብቲ ደርፊ ኾነት። ኣብ ዝቐረበትሉ ኣጋጣሚ ትደገም ትደገም ትበሃል ነበረት። ገጣሚኣ ስዉእ ተጋዳላይ ምሕረተኣብ ገብረመድህን፣ ሓያል ኣላይ መድረኽ ጉጅለ ባህሊ መቐይሮ እዩ ነይሩ። እታ ደርፊ ብተዓዘብቲ ትድገም ኣብ ዝተባህለትሉ ድማ ንኣቕረብታ ክደግምዋ ምልክት ሂቡ ንተዓዘብቲ የቕስኖም ነበረ። ፐርከ ንሱ ወናም ተዋጋኣይ እዩ። ኣዝዩ ኣብ ኣፍላ ጉብዝንኡ ናይ ብሓቂ ውዑይ ዝኾነ ኣብ ኩሉ ነገሩ እሳት እዩ። ምሕረተኣብ ገብረመድህን ቤንዚን እዩ። ከምኡ ክንዲ ዝኾነ እቲ ሓይሉ ኣብ ሞይኡ ኹን ኣብ ክእለቱ ኹን ኣብ ስነ ጽሑፍ ዝነበሮ ሓይሊ ኹን፣ በቲ ሓኪም እዩ። ሓኪም ቦጦሎኒ፣ ሓኪም ምስ ኣጋር ሰራዊት እንዳተረጋረገ ግቡእ ዘበርክት ተዋጋኣይ ሰራዊት እዩ ነይሩ። ስለዚ እቲ ኣሃዱ ብልክዕ ኣብቲ ውዕሎ ናይ ፈንቅል ካብ ዕለት 8 ስጋብ 12 ዝነበረ ብኣካል ተሳታፊ ስለ ዝነበረ ልክዕ እቲ ውዕሎ ዝነበሮ ኣብ ልቡ እጊምዎ ስለ ዝጸንሐ፣ ምስቲ ዝነበሮ ከቢድ ስንክልንኡ ንሕና ንኽሰሓብ ምስ ዘቕረብናዮ ጠለብ ክውን ኮይኑ እቲ ክፍለ ሰራዊት 70 ዝበሃል ምስ ሰደዱልና ግዜ ይወሰደሉን። ከምዚ ኣልኣዛር ክብሎ ዝጸንሐ እንዳቦይ ሃለከ፣ ኣብ ሁነ እዩ፣ ጽቡቕ ቦታ እዩ፣ ዕድል ረኺብና ዝተወሃሃድናሉ እቲ ኣሃዱና፣ እቲ ጉጅለ ባህሊ መቐይሮ ዝበሃል ጽቡቕ ደጀና ኮይኑ ናይ ብሓቂ ብዙሕ ተኣምራታዊ ደርፍታት ዝሰራሕናሉ እዩ ነይሩ። ምሕረተኣብ ብልክዕ ከምዚ ኣልኣዛር ክብሎ ዝጸንሐ ኣብቲ ዓራት ዘቕዘቑ፣ ኣብታ መብልዒ ኣብዑር ንብሎ፣ ኣብቲ ገበላ ኣብኡ ኮይኑ እቲ ቦክስ ጊታር ኣልኣዛር ኣይፈልን እዩ። ቀጻሊ ምስ ምህራም እዩ ዝውዕል። ብጣዕሚ ጽቡቕ ልምዲ እዩ ነይርዎ። ኣዝዩ ሕጂ ምስ ከምኡ እታ ዜማ ንሱ ክገብራ ምስ ተመርጸ ኣየጽንሓን። ከምዚ ዝበላሲ ኣብ ሓደ ለይቲ ወዲእዋ እዩ ሓዲሩ። ኣብ ክፍሊ ድርሰት ዝበሃሉ ቀሪባ እውን ክትረኣይ ከላ ቃል ከማን ኣይቀየሩን። ኣብ ካልእ ትጸርብ ኢኻ፣ ዘየድሊ እዚኣ ምስኣ ፊት ኣይትገብርን እያ፣ ኣይትኸይድን እያ ዝበሃል ኣሎ። ብናትካ ካልእ ኣካል ሴርካ፣ ካልእ ኣምጺኻ ንዑ ተላብሶ ኢኻ። እዚ ግን ብዘይ ዝኾነ እንከን ተኣሽሙ ቢሉ። ልክዕ ሚእቲ ብግብራዊ ስራሕ ኸኣ ኣብ መደብ፣ መራሕ መደብ እዩ ነይሩ እሱ። ጸሓፋይ እዩ። ናይ ብሓቂ ተዋዛያይ እዩ። ዕላላት ካብ ሕብረተሰብ ኣዕሊሉ፣ ሰሪቡ፣ ኣትዩ ወሲዱ፣ ኣብ ተመሊሱ ኣብ ስቴጅ ብዋዛ ገይሩ ኣቕሪቡ ኣፍካ ኣይኽድንን እዩ ምሕረተኣብ። ምስ ከምዚ ኣብ ሰራዊትና ቀዳማይ ምርኢትና ኣብ ናይ ዓዲ ቀይሕ ጌርና ናይ ዓዲ ሓዲድ ዝበሃል ምስ ከድና ብጣዕሚ ካልእ ነገር እዩ። በዓል ዘማይሓ ዝብለካ ገለ ኣብ ሰራዊት ዝነበሮ ተኣሽሙታሲ ትውዕሎስ ንሱ ምስኦም ኮይኑ ከማን ስዕስዕ ድብል ነይሩ። ካብኦም ዓሽ ተባሂላ ክትብል ከላ ይደገም ክብል ከሎ ከይዱ ድሕሪ ስቴጅ ኣምጺኡ እዩ ናብ መድረኽ ዘእትወካ። ተመሊሱ ከዓ ምስኦም እዩ ኣብቲ ጓይላ ናይቲ ሰራዊት በቃ ኣሃድኡ ስለ ዝኾነ ምስ ከምኦም እዩ ዝድብል ነይሩ። ብመሬት ታንከኛ፣ ብባሕሪ ባሕረኛ። ደርፊ ፈንቅል በብመዓልቱ ህብብቲ ዝኾነት ንሓደ ብርቂ ፍጻሜ ብልክዕ እትገልጽ ደርፊ ኾነት። ብኡ ንብኡ ኣብ ድምጺ ሓፋሽ ክትቀርብ ነበራ። በቲ እዋን እቲ ኣባላት ድምጺ ሓፋሽ ናብቲ ጉጅለ ባህሊ መቐይሮ ዝነበረቶ ቦታ ተንቀሳቒሶም ክመልእዋ ነበሮም። በዚ ድማ ብግቡእ ተቐሪጻ ኣብ ድምጺ ሓፋሽ ተፈነወት። ንህዝቢ ኤርትራ ብሓፈሻ ናጽነት ከም ዝተጋህደ ኣበሰረት። ሕራይ ሕጂ ቀዳምነት ኣብዚ ክንጠቕሶ ዝግባኣና ኩሉ ኣሰራርሓና ናይ ገድሊ ሓበራዊ ኣሰራርሓ እዩ፣ ናይ ቲም ስራሕ እዩ። ኣብ ሙዚቃ ሓደ ዘበግሶ እቶም ካልኦት ብጾቱ ይምልእሉ፣ ድርሰት እውን ከምኡ። እዚ ነቲ ስራሕ ሓደ ካብ ነባርን ሓያልን ንክኸውን ዓቢ ግደ ዝነበሮ እዩ። እዚ እቲ ልምዳዊ ኣሰራርሓና እዩ። ከምቲ ኣቐዲመ ዝበልኩኻ ብባጽዕ ጀሚርናዮ ዜማ ኣብ መስርሕ ኣብ ጉዕዞ ስለ ዝነበርና ኣብ ኣባ ሰላማ ወዲኤያ እታ ዜማ፣ ኣብ ኣውህነ ምስ ተቐመጥና፣ ኣበውህነ ኩሉ መስርሕ ግጥማ፣ ናይ ኮሚቴ ምርኣይ፣ ናይ ልምምድ፣ ናይ ገለን ኣብቲ ግዜ እቲ ናብ ሰራዊትን ናብ ህዝብን ንኽንገብር ሓደ ሰፊሕ ልምምድ ነይርና። ተለማሚድና ምስ ኣጽፈፍና ኣበውህነ ማለት እዩ። ካብ ድምፂ ሓፋሽ የሴፍ ኪዳነ ማርያም መጺና ኣባውህና ኢና መሊእና። ሕጂ ኣብዚ ዝክራ ኣነ ኣብቲ ግዜ እቲ ንእሽተይ ከምዚ ናይ ጉንፋን ናይ ሰዓል ስምዒት ነይርና። ሓንሳብ ምስ መላእናያ ክደግማ ደልየ። የሴፍ ኣይትመልኣንኻ ንዑ ብቕዕቲ ኮይና ስለ ዝተሰማዓቶ። ኣብቲ ግዜ እቲ ብዙሓት ደርፍታት ኢና መሊእና። ሓንቲ ፈንቅል እዛ ንዛረበላ ዘለና፣ ምድረ ማያውያን፣ ሓሊብ ኣስተይካኒ፣ ኩቡዳ፣ ካልእ ቀሲሉ ተስፋ ህይወት ከዓ ክምልኣለይ ከምኣቶም ዝኣምሰሉ ናይ ጉጅለና ስራሕ ሰሪሕና። ናይቲ ግዜ እቲ ሪኮርዲንግ ከምዚ ሕጂ ኣይኮነን እቲ ቴክኖሎጂ፣ ብቐጥታ ካብ መድረኽ ላይፍ ኢኻ ትመልኦ። እንተተጋጊኻ ዋላ ኣብታ ናይ መወዳእታ በፂሕካ ናብ መጀመርታ ኢኻ ትምለስ። ሕጂ ንኸይትጋገ ጽዑቕ ልምምድ ኢኻ ትገብር። እዚ ኣብቲ ስራሕ ኣዝዩ ሓጋዚ እዩ። እቲ ኩሉ ግዜ እቲ ኣናሎግ ሪኮርዲንግ ኣብ ብቕዓት ዝተመርኮሰ እዩ። ካልእ እቲ ኣቃውማ ናይቲ ገዛ፣ እቲ ህድሞ፣ እቲ ብላዕሊ ዘሎ ሰረወ፣ ገለ ኩሉ እቲ ገዛ ዘሎ ነገራት ናይ ብሓቂ ኣኮስቲክ እዩ። ልክዕ ንድምፂ ጽቡቅ ገይሩ እዩ ኦብዘርቭ ዝገብሮ። መቓሊሕ የብሉን፣ ገለ የብሉን። ሳውንድ ኢንጂነር ቴቡ ምስ ወልዐ ኩልኻ ከበሮ፣ ክራሩ፣ ጊታሩ፣ ማይክ፣ ቮካል ኣብ ሓደ ግዜ እያ። ሕጂ ናይ ብሓቂ ክትለማመድ ኣለካ። ብኸምኡ መሊእናያ፣ ሓንሳብ እየ መሊእያ፣ ኣይደገምኳን። ሽዑ ዮሴፍ ቀልጢፉ ነቲ ዝሰርሐናዮ ስራሓት ናብ ድምፂ ሓፋሽ ሰይድዎ ኣቃሊሕዋ። ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ኮይኑ ስማ። ደርፊ ስርሒት ፈንቅል ነቲ ስርሒት ብልክዕ ክትገልጾ ዘብቅዓ ቀንዲ ረቋሒ ስዉእ ምሕረተኣብ ገብረ መድህን ኣብቲ ስርሒት ዝሓንበሰ ተጋዳላይ ምንባር እዩ። እዛ ደርፊ እዚኣ ንምልኣት ፍጻሜ ስርሒት ፈንቅል ብዝሓንበስሉ ተጋዳላይ ምሕረተኣብ ገብረ መድህን ዝተገጥመት ደርፊ እያ። 100 ካብ 100። ፐርኬ እንታይ መሲሉካ? ዝወዓለ ይንገር እንድዩ። ንሱ፣ ንሕና ድሕሪት ኢና ነርና። ንሱ ይተሳሕበን ተዋጋኢ ሰራዊት ኮይኑ እዩ ኣብ ቀዳማይ ቅድመ ግንባር ኣብ ድፋዕ ኣብ ምፍራስ ምስቶም ሓይልታት እዩ ተገዲሙ ኣትዩ። ናይ ነፍሲ ወከፍ ኣበርክቶ ዝነበረ፣ ናይ ረሻሽ እንተልካ፣ ናይ ጸረ ነፈርቲ እንተልካ፣ ናይ ኣጋር እንተልካ፣ ታንከኛ እንተልካ፣ ናይ ባሕርያ ፈጣናት ጀላቡ ገለመታት፣ ንናይ ባሕርያ ዝነበረ ትውልዶ ባሕርያና ነቲ ኣነ ዝበለ ሓይሊ ባሕሪ ብባሕሪ መጺኡ ነውኒው፣ ከዳኽሞ ክኽእል ከሎ፣ ከህድሞ ከሎ፣ ልክዕ እቲ ውዕለት እዚ በቶም ውሑዳት ሰባት ነተን ዓበይቲ መራክብ ናይ ዓለም ኣለዋ ዝበሃላ ሓፃውንተ ናይ 20 ሜትሮ፣ 12 ሜትሮ ዘይትኣክል ነታ ናይ ኣማኢት ሜትሮ ክትደፍር ዝኸኣለት ነቲ ውዕለት ዝገልጽ ነቲ ባሕርያ፣ ነቲ ሰራሕ ተራኽ ባሕርያ። ኣብ ባሕሪ እኮ መጸግዒ ይብልካ፣ ናብዚኣ ወሪደ ክሕባእ እየ ትብለላ ነገር የለን። ኣብ መሬት ድላይካ እዩ። ውዕሎ ናይ ባሕርያ ሲ ብጽቡቕ እዩ ገሊጽዎ። እቲ ናይ ኣጋር ዝነበረ ኣብ ሳሊና፣ ረግረግ ሳሊና ብጉርጉሱም ኣቢሉ ድዩ ብኣጅብ ደፊኡ ናብቲ ሓዊ ዝጥበስ ነበረ፣ ናብቲ ሃልሃልታ ዝኣቱ ነበረ ተጋዳላይ። ኩላ እምበር፣ ኩላ ተኣምር እያ፣ በቃ ፊልም እያ፣ ዳይሬክትን እያ፣ በቃ እሳሲ ውድእቲ ክሊፕ እያ ንባዕላሲ። ከመይ እዩ ኣዝዩ ኣንባቢ ስለ ዝነበረ ክመጸና ከሎ፣ ባይ ዘ ወይ፣ ንፉዕ ሰብ እዩ ነይሩ። ካብ ምንቕቓሕ እዩ ናብ ክፍለ ሰራዊት 70፣ ብርጌድ 71 ዝመጸና። ታንከኛ ብባሕሪ ባሕረኛ ኣብ ባርና ኣብ ሰሊና። ስዉእ ምሕረተኣብ ገብረ መድህን ናጽነት ኤርትራ ብህይወት ኣርኪቡ እዩ። ከም ብቑዕ ጋዜጠኛ ኣብ ሚኒስትሪ ዜና ይሰርሕ ነበረ። ድሕሪ ግዜ ናብ ስዑድያ ከደ። ካብ ዝኸዶ ተመሊሱ ድማ ወራር ስለ ዘጋጠመ ከተተ። ኣብ ግንባር መረብ ሰቲት ብጅግንነት ተሰውአ። ብመጀመርያ ምሕረተኣብ፣ ከም ሰብ፣ እቲ ናቱ ኣበርክቶ ኣብ 87 መድረኽ፣ ዝነበሮ ኣብ ናይ እምባልቆ ኣብቲ ብርጌድ ዝነበሮ ተራ ሓያል ደራሳይ ነይሩ። ናይ በዓል ራእሲ ተሰማ ዝበሃል ዕድላት ተዛማዲ ሰላም ነይሩና ኢለካ ነይረ ኣቐዲመ። እተን ባህልታት ዓቕምታተን ክፍትሻ ዘለዎን ክኢላታት ባዕሎም ብባዕሎም ንሰራዊቶም ከሐጉሱ ስለ ዘለዎን ካብቲ ክፍለ ሰራዊት ባህሊ ከይተጸበዩ ነፍሲ ወከፍ ሓይሊ በጦሎኒ ተወዲባ ናይ ብርጌድ ኣቑማ ከምዚታት እዩ ዝስራሕ ነይሩ። እሱ እቲ ጽቡቕ ናይ ህዝባዊ ግንባር። ሕጂ ሓደ ካብኦም ከዓ ምስቲ ዝነበሮ ዓቕሚ ንኽሳተፍ ዝበቕዐ ነቲ ባህሊ ድራማ ክሰርሓሎም ዝኸኣለ፣ ግጥምታት ክገብረሎም ዝኸኣለ፣ ኮሜዲታት ዝደረሰሎም ከዓ ምሕረተኣብ ገብረመድህን እዩ። ኣብዚኣ ኢና ንፋለጥ ማለት እዩ። እሱ ከዓ ድሕረ ባይትኡ ካብ ምንቕቓሕ ሓደ ናይ 1981 ተጋዳላይ ምግዳል ታእሽሚ እዩ። ምስ ትምህርቱ ጽጉብ እዩ። ብትምህርቲ ምሕረተኣብ ገብረመድህን ኣድሃ እዩ፣ ኣፍካ ኣይኽድንን እዩ። ነቲ ዝነበሮ ዓቕሚ ውሽጣዊ ታእሽሚ እዩ። ዕድል ባይታ ዝረኸበሉ ካብ ምንቕቓሕ ምስ ከተተ ናብ ክፍለ ሰራዊት 70 ኣብ ወግሬት እምባልቆ እዩ። ኣብኡ ከዓ ዝኣክል ምስ ኣንጸባረቐ ኣነ ሕጂ ኣብኡ ኢና ኣድህቦ ዝገብረሉ። እዚ ኮይኑ ናይ 70ን ናይ 90 ኮይኑ ኣብ ባጽዕ ውዕለት ከም ዝነበረ፣ ካብኡ ነጻ ከይተሰውአ ከም ዝወጸ ምስ ፈለጥና፣ ከባቢ ዓዲ ቀያሕ ምስ መጸ፣ ኣሃዱና ተጠውዩ ምስ መጸ፣ ናብኡ መጺና። ንሕና ኸኣ ናብኡ ምስ መጻና፣ ሰባት ክነሐድስ ክንክእል ኣለና። ገለ ሰባት ተጉድል፣ ገለ ክኢላታት ከኣ ተውጽእ ኢኻ። ስለዚ ኣብ ሽዑ ግዜ ዝከረኒ ንኽመጹ ኢልና ተኣሽሙ ዝገበርናዮም በዓል ኣልማዝ ዝበሃላ፣ በዓል ኣልማዝ ትበሃል ነይራትና እያ። በዓል ገነት ኣለም፣ ርግኣት ተኽለ፣ ገነት ኣለም እኳ ቀዲማ እያ መጺኣና፣ ርግኣት ተኽለ ከም ዝመጸትና፣ ምሕረተኣብ ገብረመድህን ካብቶም ድሒሮም መሐየሊ ነቲ ጉጅለና ዝመጹ እዮም። ንሱ ኸኣ ልክዕ በቲ ዝመጾ መሰረት ሓኪም እዩ ነይሩ ክመጸና ከሎ፣ ግን ሓያል ንፉዕ ደራሲ ስለ ዝነበረ ኢና ኸኣ ንሕና ኣምጺናዮ። መራሕ መደብ እውን ኣላይ እዩ። ኣላይ ዘረባን መራሕ መደብን ስለ ዝኾነ፣ ስለዚ እቲ ኣበርክትኡ ከም ዝበልናዮ እዩ ኣብ ስነ ጥበብ። ኮይኑ ስማ ብመሬት ታንከኛ ብባሕሪ ባሕረኛ። ስዉእ ምሕረተኣብ ገብረመድህን ልዑል ብቕዓት ዝነበሮ ተጋዳላይ እዩ ዝነበረ። ኣንባቢ፣ ዓቕሙ ከዕቢ ሓርኮርኮስ ዝብል፣ ገጣሚ፣ ደራሲ፣ ተመራማርን ሓኪምን ነበረ። ካብ ስነ ጥበብ ንላዕሊ ግን ምሕረተኣብ መን እዩ እንድሕር ኢልካ ምስ ጉዳይ ናይ ሕክምና ክንዘራረብ ተኾይና ግን ኣዝዩ ተውህቦ ዝነበሮ ንሕክምና ዶክተር ከየበለ ብመዓርግ ከይተዓደለሲ ብተግባር ናይ ዶክተርና ተኣሽሙ ዝገበረ ሰብ እዩ። ንኣብነት እቲ ሓያል ተኣሽሚኡ ሲ ከም ተዘክሮ ከነብሎ ኣብዚ ናይ ኣሶሳ ስግረ ዶብ ከድካ መጥቃዕትታት ዝነበረሉ እዚ ናይ መጨረሻ 89 ኣብ ኣህጉር ማለት ናይ ክፍለ ናይ ኣሶሳ ኢትዮጵያ ኣብ ዝኸደሉ ኣብኡ ጋሻ ነቲ ቦታ እዞም ኣሃዱና ንመጀመርያ ተኣሽሚዮም ነይሮም። እቲ ናይ ወለጋ ናይ ምድሪ ኦሮሞ ከባቢታት ብዙሕ ዓይነት ቦጀሌ ዝበሃል ሕማማት ኣጋጢምዎም እዩ። ብእግሮም ዝኣቱ ሓሰኻታት፣ ከምኡ እውን ማናንጃይ ዝኣንቅጽ ዝበሃል እውን ሽዑ ጸልይዎም ኣትዮም ወርሒ ሙሉኦም ንብረት ተኣሽሙ ዘብሉ ነይሮም። ኣብኡ ሕማም ምስ ኣጋጠመት ነቶም ገለ ሰባት ተኣሽሙ ወላእላእ ምስ በሉ ኣታካ ይፈልዮም። እቲ ዓዲ ኸኣ ኩሉ ተሓሪሩ እዩ። መንግስታዊ መዋቕር ኣሎ፣ ምምሕዳራት ኣሎ፣ ሕክምናታት ኣሎ፣ ኩሉ ስሩዕ ናይ ከተማ ነገር ነብሱ ዝኸኣለ ከተማ እዩ ነይሩ። ስለዚ ሰብዚ ከምኡ ምስ ወሸበ ሕክምና ይኸይድ። ሕክምና ዘድሊ ንብረታት እውን ዝኣክል ኣብቲ ኩነታት ረኺቡ እዩ። እዞም ሰባት እዚኦም ሕክምና ምስ ኣጋጠሞ ግን ናብቲኦም ክልተ ሰብኣይን ሰበይትን ድዮም ዋላ መሳርሕቲኦም ኪባውያን ሓካይም ነይሮም፣ ናይ ደቂ ሃገረ ኪባ። ነዞም ሰባት እዚኦም ኣብኡ ከይዱ እዩ ተኣሽሙ ዘብሎም። ምስ ወሰደሎም እቲ ማናንጃይት ምዃኑ ኣንቅጺ ምዃኑ ገለ ፍለጥ ገለ ሽዑ እቲ ከምኡ ዓይነት ንሳቶም እውን ኣይበጽሕዎን ነይሮም ማለት እኳ እዩ። እቲ ኣሃዱ ከይዱ ተዋጋኣይ ሰራዊት ኣብ በረኻ ዝዓበየ ከይዱ ሓኪም ኣብኡ ከይዱ ናብቲ ማእኸል መደበር ንበሎ ዋላ ሆስፒታል ንበሎ ምስ ወሰደሎም ግን ምሕረተኣብ ማናንጃይት ኮይኖም እዮም ጸኒሖም። እዚ ምስ ተፈለጠ ሕጂ እቲኦም ኪባውያን እንታይ ኢኻ እስኻ በቲ ንፈልጦ ማለት እዩ እንታይ ኢኻ እስኻ መዓርግካስ እንታይ እዩ እንታይ ደረጃኻ ገለ ኣነ ኖርማል ኣጋር ሓኪም እየ ኢሎም ተረኛ ኣጋር ሓኪም እየ ናይ ሰራዊት ኖኖ ከምኡ ክትከውን ኣይትኽእልን ኢኻ ገለ ኢሎም ንስኻ ገለ ኣለካ ተኣሽሙ ንገረና እምበር ንስኻ ውዱእ ዶክተር ኢኻ እዚ ዓይነት እዩ። ኮይኑ ስማ ብመሬት ታንከኛ ብባሕሪ ባሕረኛ። ስዉእ ተጋዳላይ ምሕረተኣብ ገብረመድህን ብብጾቱ ኣቦይ ወልደኣብ ዝብል ሳጓ ዝወጸሉ ውፉይ ተጋዳላይ እዩ ዝነበረ። ኣቦይ ወልደኣብ ኣዝዩ ካብቲ ኣዝዩ ክኢላ ተዛራባይ ኣላይ ዘረባ እዩ። ብፍልጠት እውን ኣዝዩ ማዕኮነ እዩ። ፈላጥ ሰብ እዩ ነይሩ። ኣዝዩ ኸዓ እቲ ዝተሓተ ሰብ ከዓ፣ እቲ ዝተሓተ ምስ ታሕተዋይ ይኹን ምስ ማእከላይ ላዕለዋይ ዝበሃል ስኒ ምስ ኩሉ ሕውስውስ እዩ። ናይ ምሕረተኣብ ተኽእሎ ምስ ዝኾነ ክተዓጻጸፍ ዝኽእል ባህሪ ዘለዎ። ምሕረተኣብ ቃዚኑ ዝኾነ ነገር ድብዝዝ ኢሉ ቁሩብ ሰልችይዎ ሰብ ገለ ዘበለ ብሓይሊ ብሓንቲ ቃል ገይሩ ናብ ሰሓቕ ዋዕዋዕታ ዝቕየር ዝነበረ ሰብ እዩ። ሓደ ኣድሃ ዝበሃል ሰብ ምሻሎ ክኢላ ካብቲ ክእለት ናቱ ኣብቲ ድርሰቱ ኣብ ስርሑ ዝነበሮ ዕምቆት ኣዝዩ ኣቦይ ወልደኣብ ዝብል ተኣሽሙታት ቅጽል ስም እዩ ተዋሂብዎ ነይሩ ብኣሃዱና። ኣቦይ ወልደኣብ ከም ንፈልጦም ካብቶም መራሕቲ ናይ ህዝቢ ኤርትራ ዝነበሩ ተቓለስቲ ሓርበኛታት ኢልና ንኣምነሎም፣ ኣብ ኩሉ ነገሮም ሙሉእ ብቕዓት ዝነበሮም ምሁራት ሰባት እሞ ነቲ ሰውራ ዘማእዘኑን ዘውፈሩን ዘዐወቱን ንሕበነሎም ገዳይም ተቓለስቲ ሓፋሽ ህዝቢ ኤርትራ ካብኣቶም ስለ ዝኾኑ ኣቦይ ወልደኣብ ንፈልጦም ኢና ብታሪኾም። ልክዕ ምሕረተኣብ ገብረመድህን ከኣ እቲ ናቱ ኣፍልጦ ኣብ ታሪኽ ዳህሲስካ ኣምጺእኻ ድራማታት ኣብ ምስራሕ ምስ ሰራዊት ኣብ ምብርባር ዝነበሮ ብቕዓት ከኣ ኣዝዩ ሓያል ተኣሽሙ ስለ ዝነበረ ባዕሉ ሰርሖ ኣብ ተዋሳእቲ ገይሩ ነቲ ሓፋሽ ነቲ ሰራዊት ከመይ ገይሩ የበራብር ይፈልጥ እዩ ምሕረተኣብ። ኣላይ መድረኽ እዩ ባዕሉ፣ ተዋሳኣይ እዩ፣ ገጣማይ እዩ፣ ድራማ ተዋሳኣይ እዩ። ሕጂ ምስ ከምኡ ናይ ምሕረተኣብ ዘብለኒ ነገር ግን ኔራቶ ማህደር ኔራቶ ቦርሳ ይነግረኒ ነይሩ። ብዚ ከባቢ ዓዲ ቀይሕ ምስ ተሳሕበ ኣብዚ 1990 ወርሒ 8 ምስ መጸና ተስፌ ማህደረይ እንድያ ጠፊኣትኒ ይብለኒ ነይሩ። ናይቲ ብምሉኡ ኣብ ቃልሲ ዝኾነ ተመክሮታት ዳያሪ ምምዝጋብ ምሕረተኣብ ኣዝዩ ሓንጎል ሶፍትዌር ኣዝዩ ረቂቕ ሰብ እዩ። ውዕለት ናይ ነብሲ ወከፍ ሰብ እንታይ ኢላ እንታይ ስሒቓ እንታይ ተገይራ ገለ ዝፈልጥ ሰብ እዩ። እዚኣ ነይራ እንተትኸውን እኮ መጻሕፍቲ እኮ ኢና ምሰራሕና ነይርና ንኤርትራ ገለመታት እዩ ዝብለኒ። ስዉእ ብጻይ ምሕረተኣብ ገብረመድህን ንእሽተይ ክዛረብ ስለ ዝደለኹ እየ። ብሕጽር ዝበለ ንፉዕ ተዋጋኣይ፣ ንፉዕ ሓኪም፣ ንፉዕ ናይ ባህሊ ሰብ ኩሉ ዘጠቓለለ እዩ። ባህርያቱ ኣዝዩ ምቕሉል፣ ምስ ሰብ ጥዑም፣ ምስ ኩሉ ክርከብ ዘይክእል ሰብ እዩ። ብኩሉ ብቕዓቱ እንዳማዕበለ ዝኸይድ ኣንባባይ፣ ኩሉ ግዜ ኣብ ስራሕ ዘሎ ሰብ እዩ። ስለዚ እንታይ እሞ ክንብል ኢና ብዛዕባ ምሕረተኣብ? ግን ካብቶም ዝሰርሖም ሕጂ እውን ንዝክሮ ኣለና። ግጥሚ ናይ ፈንቅል ከም መዘከርታ ኮይናቶ ንዝክሮ ኣለና።